ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ብርትዕ ዝበለት የግዳስ ንኹልና ኣብ ጉዕዞ ህይወትና ኣገዳሲ መልእኽቲ ክትበና ትኽእል፣ ከተዘኻኽረና፣ ከም ነስተውዕል ክትገብረና ትኽእል እያ ዝበልኳ እየ ሒዘ ቀሪበ ዘለኹ። ሓደ ሓደ ግዜ ናብ ስደት ስለምንታይ መጺና? እንታይ እቲ ዕላማ ዘምጽኣና? ከምኡ ድማ እንታይ ናይ መጻኢ መደብና? ብዙሕ ግዜ ኣብቲ ዓዘቕቲ ናይ ህይወት ምስ ኣተኻ ትዝንግዖን ትርስዖን እሞ፣ ካብቲ ቀንዲ ዕላማኻ ወጺኻ ኣብ ጓል መንገዲ ንኽትነብር ትግደድ ማለት እዩ። እዛ ቪድዮ እዚኣ ሕጂ ካብታ ዘለናያ ጉዕዞ ናብቲ ክንመጾ፣ ናብቲ ቀንዲ ዕላማና ንኽንሓስብ ከተዘኻኽረና ክትክእል እያ ኢለ እየ ዝሓስብ። ክሳብ መወዳእታ ተጸሚምኩም፣ ነቲ ኣነ ዝህበኩም ሕቶታት እናመለስኩም ድሕሪ ከድኩም ድማ እቲ ናትኩም ዕላማ መምጽኢኹምን ምንባርኩምን ትርጉም ንክህልዎ ዓቢ ተራ ክህልዋ ይኽእል እዩ። ንዓይ ንነብሰይ ዝጥቀመላ ቴክኒክ እያ። ንዓኹም ድማ ብዘይ ቃል ዓለም ክትጠቅም ከም ትኽእል ርግጸኛ ኮይነ ክሕብር ይፈቱ። ስለዚ ካብ መጀመርያ ነዛ ቪድዮ ላይክ ሃብዋ፣ ምኽንያቱ ላይክ ተጌርኩማ ንኻልኦት ክትበጽሕ ስለ ዕድል ስለ ትረክብ ማለት እዩ። ስለዚ ከየናዋሕኩ ቀጥታ ናብታ ኣርእስቲ ክንኣቱ ኢና። መጀመርያ ንነብስና ሎሚ ከም ብሓደ ዴሞንስትሬሽን ወይ ድማ ከምዚ ኢማጂኔሽን ከምዚ ኢልና ኢና ክንገብር። እንታይ እዩ? ሎሚ መዓልቲ ንዓድና ክንከይድ፣ ካብቲ ተሰዲድና ዝመፀናሉ ዓድና ኩሉ ሰላም ኮይኑ ንዓድና ክንከይድ ተበጊስና ኣለና ኢልና ንሕሰብ። ይግበሮ ድማ፣ ሰናይ ምንዮት ሕማቕ ኣይኮነን። ሓደ መዓልቲ ኣብ ከምኡ መድረኽ ከብፅሓና እንዲ ትምኒትና። ሌትስ ሴይ ኣብታ ዕለት እቲኣ በፂሕና ኣለና። ስለዚ ኣቑሑትና ኣብ ምጥርናፍ ተበጊስና ኣለና፣ በፂሕና ኣለና ንበሎ። ስለዚ ሕጂ ኣብ ገዛኹም ተጠምትዎ፣ እቲ ገዛኹም መጀመርያ ማለት እዩ። ኣብቲ ገዛኹም ጠሚትኩም ሲ ኩሉ እቲ ኣብ ገዛኹም ዘሎ ሲ እንታይ ካብኡ ኢኹም ክትጥርንፉ? ንዓድና ክንከይድ ከለና ሲ እንታይ ኢና ካብኡ ሒዝና ክንከይድ? ኩሉ ረእይዎ እቲ ገዛኹም፣ እቲ ንብረትኩም ኩሉ ሒዝኩሞ ዘለኹም ሲ ጽባሕ ንግሆ ንዓድና፣ እቶም ንዓድና ክንከይድ ንብል እምበር ክንከይድ ዘይንደሊ እውን ክንህሉ ንኽእል ኢና። ንዓይ ሓዊስካ ግን እቶም ሓደ መዓልቲ ዓድና ሰላም ተኾይኑ ንዓድና ክንከይድ ኢልና ንሓስብ። እስከ ንሕሰቦ፣ ክንደይ ካብቲ ዘለና ኣብ ከባቢና እንታይ ሒዝና ክንከይድ ንኽእል? ሓንቲ ሕቶ እያ እዚኣ። እታ ካልኣይቲ ኣገዳሲት ቀንዲ ቀንዲ ናይዚ ናይ ሎሚ ኣርእስቲ ኢለ ቀሪበያ ዘለኹ ድማ እንታይ እያ? ሌትስ ሴይ ንሕና ጠሪፍና ንዓድና ንኸይድ ኣለና ወይ ከዓ ተበጊስና ኣለና ንበሎ። ናብቲ ዓድና ምስ ከድና ነብስና ኣብቲ ዓድና እንታይ እያ ካባና ክትደሊ? ናይዚ ኩሉ 5 ዓመት ድዩ፣ 3 ዓመት ድዩ፣ 9 ዓመት ድዩ፣ 12 ዓመት ድዩ፣ 20 ዓመት ድዩ ኣብ ስደት ዝገበርካዮ ሲ እንታይ ከተርእየላ ትኽእል ማለት እዩ ንነብስኻ? ክንድዚ ዓመት ኣብ ስልጡን ዓለም ተሰዲደ ይነብር ነይረ ክትብል ትኽእል ኢኻ፣ ክትብሊ ትኽእሊ ኢኺ። እንታይ ኣለካ መረጋገጺ ናይዚ ኩሉ ዝገበርካዮ? እንታይ ንማለት እዩ እዚ? ነብስኻ ሲ ኣብ ከምዚ ቦታ ኮይና ክትጥምታ ከላ እንታይ ሒዛ ተበጊሳ ኣላ ናብቲ ትኸዶ ዘላ ጉዕዞ? እንታይ ሒዛ ተቐሪባ ኣላ? ብኻልእ ኣዘራርባ፣ እቶም ሕብረተሰብና፣ እቶም ገዲፍናዮም ተሰዲድና ዝነበርና ክንምለሶም ከለና፣ ካባና እንታይ ክጽበዩ ይኽእሉ? እንታይ ዓይነት ብልጫታት፣ እንታይ ጸጋታት ሒዝናሎም ንመጽእ ኣለና? ምኽንያቱ ዓድና፣ ሕብረተሰብና ናባና እዩ ዝጽበ እንዲና ንብል፣ እንታይ ሒዝና ተቐሪብና ኣለና ነቲ ሕብረተሰብና ዝኸውን ማለት እዩ። ካልእ ድማ ሃገርና ካብ ዓብዪ ናይዚ ኩሉ ተሰዲድናዮ ንሰርሖን ንደኽሞን ንመሃሮን ንዓብዮን ዝነበርና እንታይ ሒዝናላ ንመጽእ ኣለና? እንታይ እያ ካባና ክትጽበ? ብትምህርትና ድዩ፣ ብክእለትና ድዩ፣ ብሃብትና ድዩ፣ ብተመክሮና ድዩ፣ እንታይ ኢና ሒዝናላ ንመጽእ ዘለና? ሓደ ሓደ ግዜ ሰባት ናብ ከምዚ ምስ ከዱ፣ ኣብ ደገ ከም ዝነበርካ እንታይ መረጋገጺ ኣለካ? ኣብ ስልጡን ዓለም፣ ኣብ ኣሜሪካ፣ ኣብ ካናዳ፣ ኣብ ኤውሮጳ፣ ኣብ ካልእ ክፋል ናይ ዓለም ከም ዝነበርካ እንታይ መረጋገጺ ኣለካ? ናይ ኢንስታግራም ስእሊ ረእዩ ንቀደም ዝተሰኣልኩዎ እናበልካ ዲኻ ከተርኢ ክትፍትን፣ ወይስ በተሓሳስባኻ፣ ብክእለትካ፣ ብተመክሮኻ መረጋገጺ ኣለካ እዩ? ኣብ ህይወትካ ናይቲ ኩሉ ዝተሰደድካዮ እንታይ ስምብራት ኣሎ? ኣብ ምዕቡል ዓለም ብቴክኖሎጂ ኣብ ዝወናጨፍ ዓለም ይነብር ነይረ እየ ትብል ኣለኻ። እንታይ መረጋገጺ ኣለካ? ነቲ ቴክኖሎጂ ኣብ ዝተወናጨፈ ዓለም ትነብር ከም ዝነበርካ ወይ ከም ዝነበርኪ ብምንታይ ክትምህሮም ትኽእል ነቶም ሰብ? እንታይ ክትጠቕሞም ትኽእል ነቶም ሰባት ኣብቲ ነዚ ናትካ ጸጋታት ዘይረኸቡ? ስለዚ እዘን ሕቶታት እዚኣተን ካብ መጠን ንላዕሊ ክትንክፋና ይኽእላ እየን ይፈልጥ እየ። እቲ ቴክኖሎጂ ይጥቀመሉ ነይረ እየ ክትብል ተኾይንካ እንታይ ኣሰር ኣለዎ ኣብ ህይወትካ? እንታይ ክትምህሮም ትኽእል ነቶም ሰባት ንዑ ዘይተጠቀሙ? እዚኣ this can be very very important። ካልእ ድማ እንታይ ሒዝካ ኢኻ ትምለስ ዘለኻ? ኣብታ ዓድኻ ኮፍ ምስ በልካ ካበይ ኢኻ ክትብገስ ትሓስብ ዘለኻ? እንታይ ሒዝካ ኢኻ ክትብገስ ትሓስብ ዘለኻ? እዚ ዓይነት ሓሳብ እንተዘይብልና፣ ኣብ ዘለናዮ ዓዲ ኣብ ሓሸውየ ክንነብር ንኽእል ኢና። እዚ ዓይነት ኣተሓሳስባ ኸ እንታይ ይጠቕመና? ንጽባሕ ንግሆ ኩሉ ግዜ ድሉዋት ክንከውን፣ ኩሉ ነገርና ንጽባሕ ንግሆ ድሉዋት ኮይንና ንኽንጸንሕ፣ ዋላ ካብዚ ዕላማ እዚ ውጽእ ኢልና ኣብ ናይ ሃይማኖትና ተመሊስና እንተሪእና እውን ኤግዛክትሊ ከምኡ እዩ ዝብል። ኣብ ዝኾን መዓልቲ ጎይታሲ ከም ሰራቒት ክትመጽእ ትኽእል እያ እዩ ዝብለካ። ስለዚ ኩሉ ግዜ ድሉው ኮይንካ ክትጸንሕ ኣለካ እዩ ዝብል ኣብኡ። እንታይ ማለት እዩ? ንዝኾነ ይኹን ክስተትሲ ሬዲ ኮይንካ ክትጸንሕ ክትክእል ኣለካ፣ ድሉው ክትከውን ክትክእል ኣለካ። ስለዚ በቲ ዓይነት መንፈሳዊ ትርጉሙ ድልውነት ኣገዳሲ ክኸውን ከሎ፣ ኣብቲ ናይ ስጋ ነገር እውን ድልው እዩ። ድልው ኮይንካ ምጽናሕ ካብ መጠን ንላዕሊ ኣገዳሲ እዩ። ብፍላይ ድማ ከም ሓበሻ ካብ ዝተፈላለየ ኩነታት ተሰዲድካ መጺኻ እንተለኻ፣ እቲ ትነብረሉ ዘለኻ ዓዲ ንሓዋሩ ከይከውን ይኽእል እዩ እቲ ቦታኻ። ስለዚ ብዝተፈላለየ መንገዲ ንዓድኻ ክትምለስ ትደሊ ትኸውን ኢኻ። ንዓድኻ ክትምለስ ድልውነት ተዘይብልካ፣ መብዛሕትኡ ግዜ ኣብቲ ዘለኻዮ ዓዲ እውን ድልውነት የብልካን። እቶም ኣብዚ ተሰዲዶምሉ ዘለዉ ድልዋት ዝኾኑ፣ ጽባሕ ንግሆ ናብቲ ከይዶም እውን ሞር ኣጃስት ናይ ምዃን ዝበለጸ ዕድል ክህልዎም ይኽእል እዩ። ኣብዛ ቪድዮ እዚ ሕጂ ብኸመይ ድልዋት ክንከውን ከም ንኽእል ሓሳባት ክህበኩም እየ። ከምኡ ድማ፣ እዚኣ ድማ ኣገዳሲት እያ። ኣብ ኔው ምስ ከድና፣ ኣብ ዓድና ተመሊስና ንበሎ፣ ብሰላም ኣቲና ንዓድና፣ ህይወትና ብኸመይ ክትከውን እያ ሓሲብናላ ኣለና ዶ? ምኽንያቱ፣ ጽባሕ ንግሆ ከምዚ ዓይነት ህይወት ክህልወኒ ኢልና እንተሓሲብና፣ ንዕዑ ዝኸውን ሎሚ ሰረት ወይ ከዓ መሰረት ክንገብረሉ ከዓ ክንሓስብ ኢና። ስለዚ፣ ንጽባሕ ንግሆ ከምዚ ዓይነት ህይወት ክህልወኒ እዩ ዝብል ሰብ፣ ጽባሕ ንግሆ ገራጅ ክህልወኒ ኢሉ ዝሓስብ ሰብ፣ ሎሚ እንታይ ክገብር ከም ዘለዎ ኣይጠፍኦን እዩ። ምኽንያቱ ጥር ኢልካ ኣይብጻሕን እዩ። ጽባሕ ንግሆ ሆቴል ክህልወኒ እዩ ዝብል ሰብ፣ ሎሚ እንታይ ክገብር ከም ዘለዎ፣ ናይ እንታይ ዓይነት ፍልጠትን ክእለትን ተመክሮን ክገብር ከም ዘለዎ ኣይጠፍኦን እዩ። ጽባሕ ንግሆ እንታይ ዓይነት ነገር፣ እንታይ ዓይነት ቢዝነስ፣ እንታይ ዓይነት ላይፍ ስታይል፣ እንታይ ዓይነት ኩነታት ናይ ህይወት ክህልወኒ እዩ እንድሕር ኢልካ ትሓስብ ኣለኻ፣ ሎሚ ትገብሮ ኣገዳሲ ዕዮ ኣለካ። እቲ ንጽባሕ ንግሆ ስእሊ ዘይብሉ፣ ንሎሚ እንታይ ከም ዝገብር እውን ኣይፈልጥን እዩ። እዚ እቲ ጸገም ድማ። መብዛሕትኡ ሰብ ኣብ ሓሸውየ ናይ ህይወት ዝነብር ስለምንታይ እዩ? ንጽባሕ ንግሆ ስሩዕ ዝኾነ ወይ ከዓ ጽፉፍ ዝኾነ ፕላን ወይ ከዓ ማስተር ፕላን ስለ ዘይብሉ እዩ። እንታይ ክገብር፣ ከመይ ዓይነት ህይወት ክነብር ምዃኑ ጌና ስለ ዘይሓሰበሉን ስእሊ ስለ ዘይብሉን፣ ካብ ኢድ ናብ ኣፍ ይነብር ማለት። ነቲ ገንዘብ ዝረኸቦ ኣብ ዘርከበሉ ክብትኖ ትርእዮ እምበር፣ ገንዘብካ ከተጥፍእ ከለኻ ፕላን እንተለካ፣ ናብቲ ፕላንካ ዘብጽሓካ ከተጥፍኦ ከለኻ፣ ብዘይቀልዓለም ናብ ዝለዓለ ደረጃ ክትበጽሕ ትኽእል ኢኻ። ስለዚ እዛ ቪድዮ እዚኣ ድማ ሕማቕ ንኽስምዓና፣ ተስፋ ንኽንቆርጽ ወይ ድማ ናብ ሞራልና ንኽወድቕ ዘይኮነሲ፣ ኩሉ እቲ ዘለና ጸጋታት፣ ግዜና፣ ሃብትና፣ ኩሉ ነገርና ኣስተኻኺልና ናብቲ ክንከዶ ንደሊ ኣቕኒዕና ናብኡ ገጽና ክንጥቀመሉ እሞ ብቐሊሉ በቲ ሓደ ዕዉት ህይወት ክህልወና፣ ከምኡ ድማ ሕጉስን ርጉእን ህይወት ንኽህልወና እዩ እቲ ዕላማ ናይዛ ቪድዮ ማለት እዩ። ካልእ ድማ፣ ኣገይን፣ እንታይ እየ ዝብል ዘለኹ ኣነ? ነቲ ህይወትና ብኹሉ መዳዩ ክንፍትሾ እየ ዝደሊ ዘለኹ። ብዙሕ ግዜ ኣብ ናይ ሓበሻ ናብራና፣ ብፍላይ ኣብዚ ኤውሮጳ ክርኢ ከለኹ፣ ኣብ ሓደ ገዛ እንዳ ሓበሻ እንድሕር ኣቲኻ፣ እቲ ኣብቲ ገዝኦም ዘሎ ኢንቨስትመንት ክትርእዮ ከለኻ፣ ብጣዕሚ ኣዝዩ ብዙሕ ገንዘብ እዩ። እቲ ንብረት ናይ ገዛውትና በቃ ኣዝዩ ዘይተኣደነ ገንዘብ እዩ ሒዙ ዘሎ። ጽባሕ ንግሆ ክንከይድ ከለና ካብ ዓድና ወይ ካብ ዝኾነ ነገር ክንቅይር ተደሊና፣ እዚ ንብረት እዚ ብምሉእ እንዳ ጓሓፍ እዩ ቦትኡ። ክሽየጥ ዝኽእል ነገር እውን የብሉን። እንተተሸጠ እውን ካብቲ ዝገዛኻሉ ብፍርቂ ወይ ብርብዒ ኢኻ ንሱ ከማን ተኽኢልካዮ እዩ። ኢንፋክት ንመጉሓፊ እውን ብዙሕ ገንዘብ ወጻኢታት ክትገብር ትኽእል ኢኻ። ኣብ ገዛና ጽቡቕ ነገር፣ ኣብ ገዛና ኣብ ጽቡቕ ላይፍ ክንነብር የብልናን ንማለት ኣይኮንኩን። ኩሉ ገንዘብካ ኣብኡ ድሕር ተጥፍኦ ኣለኻ ግን ትጋገይ ኣለኺ። ምኽንያቱ ካበይ ከም ዝመጻኻ ክትዝንግዕ የብልካን። መብዛሕትና ንሕና ምስ ዓድና፣ ምስ ሕብረተሰብና ድልዱል ዝኾነ ሰረት ኣለና። ካብ ዓድና ርሒቕና ክንነብር ንደሊ ሰባት እውን ኣይኮናን፣ ኩነታት ስለ ዝገደደና እዩ እምበር። እንታይ ንማለት እዩ እዚ? ንስኻ ነታ ዓድኻ ካባኻ ብዙሕ ትጽበዮ እዩ ዘለዋ። ዓድና ካባና፣ ሕብረተሰብና ካባና ብዙሕ ነገር እዩ ዝጽበ። ንሕና ኣብዚ ኣቲና ልክዕ በቃ ከም ሓደ ብርጅዋ ንነብር እንተለና፣ ኣብ ባንክና ኸዓ ዜሮ ገንዘብ እንተለና፣ ኣብ ዓቢ ሓደጋን ሪስክን ኢና ዘለና። ምኽንያቱ እቲ ሒዝካዮ ዘለኻ ነገር ኮንቨርት ክትገብሮ፣ ኣብ ካሽ ክትቅይሮ ወይ ከዓ ኣብ ጸገም ዝህልወካ ወይ ከዓ ዕድላት ናይ ህይወት ምስ ዘጋጥሙኻ ክትጥቀመሎም ስለ ዘይትኽእል፣ ጽቡቕ ክንነብር የብልናን ንማለት ኣይኮንኩን። ከነዛንቖ ግን ክንክእል ኣለና። ኩሉ እቲ ዘለና ሃብቲ ኣዛኒቕና ክንጥቀመሉ ክንክእል ኣለና። ስለዚ እንታይ ክትገብሩ ኣለኩም? እቲ ሕቶታት ብርቱዕ ክኸውን ይኽእል እዩ። እንታይ ደኣ ኢና ክንገብር ዘለና ዝብል ኣገዳሲ ካብ ተዛረብካ እንታይ እዩ፣ እንታይ እቲ መወዳእታ ክትብሉ እንዲኹም? ሕጂ ምኽሪ ክህበኩም እየ። መጀመርያ ኣብታ ዙርያ ገዛኹምሲ ሓንቲ ነገር ክትህሉ የተሓሳስብ። እሳ ድማ ንስኻትኩም ትተኣማመኑላ ክእለት ክትህልወኩም ክትክእል ኣለዋ። እዛ ክእለት እዚኣ ፍልጠት ማለት እዩ፣ ኣብ ርእስኹም ኣላ፣ ሰርቲፊኬት ክህልወኩም ይኽእል እዩ፣ ኣብ ገዛኹም ክትሕዝዎ ትኽእሉ። ስለዚ ነፍሲ ወከፍ ሰብ ናብ ዓዲ ክምለስ ከሎ፣ ንሃገሩ ክምለስ ከሎ፣ ጽባሕ ንግሆ በዚኣ ክጥቀም እኽእል እየ፣ ዋላ ኩሉ ገንዘበይ እንተጠፊኡ እዚኣ ኣላትኒ፣ እዛ ክእለት እዚኣ ከተስርሓኒ ትኽእል እያ፣ ከተበግሰኒ ትኽእል እያ ትብልዎ ሓደ ክእለት ንኽንሕዝ ክንብገስ ክንክእል ኣለና። እዚ ክእለት እዚ ሕጂ ሰርቲፊኬት ስለ ዝሓዝካ ጥራይ ኣይኮነን። ሰርቲፊኬት ዘይብሉ መዓት ክእለት እዩ ዘሎ። እንታይ ግን ንዓኻ ዘተኣማምን ክእለት፣ ንስኻ ነዚ ተንኪፍካ ሓደ ነገር ክትገብረሉ ትኽእል፣ ካብ ዝኾነ ቦታ ክትጅምረሉ ትኽእል ክእለት ክትሕዝ ክትክእል ኣለካ። ሰርቲፊኬት ኣለካ፣ ጽቡቕ። እንተዘይብልካ ግን it doesn't matter። ሰርቲፊኬት ካብ ዓዲ ናብ ዓዲ እውን ኣይቅይርን እዩ። ኖርማል እንተሪኻዮ ኣብ ስዊድን ዝወሰድካዮ ሰርቲፊኬት ኣብ ዓዲ እንግሊዝ ኣይሰርሓልካን እዩ። እቲ ክእለት ግን ኣብ ዝኾነ ምሳኻ ክኸይድ ይኽእል እዩ። ስለዚ ክእለት ድማ ብዝተፈላለየ መንገዲ ክንመሃሮ ንኽእል ኢና። ኣብ ዩኒቨርሲቲ ወይ ኣብ ኮሌጅ ከይድና ዘይኮነስ ኣብ ዘበነ ቴክኖሎጂ ኣብ ዝተፈላለየ ቦታታት ክንመሃር ንኽእል ኢና። ስለዚ ብዘየገድስ ሓንቲ ንስኻትኩም ትመልክዋ፣ እዚኣሲ ንኻልኦት ሰባት ክሕግዘላ እኽእል እየ፣ በዚኣ ገይረሲ ኣብ ዝኸድኮ ክነብር እኽእል እየ ትብልዎ ክእለት ክትመልኩ፣ ሓንቲ ወላ ሕማቕ ትኹን ወላ ንእሽተይ ትኹን ሓንቲ ክእለት ክትሕዙ ኣገዳሲ ኮይኑ ይስምዓኒ። እዛ ክእለት እዚኣ እቲ ካልእ እንተተረፈ እዚኣ ኣላትኒ፣ ኣብ ልዕሊኣ ግን እናወሰኽኩ ክኸይድ እየ ትብልዎ ሓንቲ ነገር፣ ንሳ ድማ እታ ክእለት ድማ ንስኻትኩም ምስ ተውህቦኹም ዝቐረበት፣ ንዓኹም ደስ ዝብለኩም፣ ንስኻትኩም ግዜያዊ ከተጥፍዎ ትኽእሉ፣ ዋላ ዕዳጋ ይሃልዎ፣ ንስኻትኩም ግን ደስ ዝብለኩም ነገር ተኾይኑ ኣብታ ዓውዲ እቲ ሓንቲ ክእለት ክትሕዙ ክትክእሉ ኣለኩም። እዚኣ ቁጽሪ ሓደ እያ። ካልኣይ ካፒታል ክንሕዝ ክንክእል ኣለና። ይውሓድ ይብዛሕ ገንዘብ ክንሕዝ ክንክእል ኣለና። ብዝተፈላለየ መንገዲ ክኸውን ይኽእል እዚ ካፒታል። ገንዘብ ኩሉ ግዜ ሓደ ንእሽተይ ክፋል ኣብ ሓደ ዝኾነ ቦታ ከበግሰና ዝኽእል ገንዘብ ክንሕዝ ክንክእል ኣለና። ምኽንያቱ ገንዘብ ሎሚ ሴቭ እንተጌርካዮ ጽባሕ ህይወትካ ሴቭ ክገብራ እዩ ዝበሃል። So ናይ ገንዘብ ነገር ቀሊል እዩ። ሎሚ እንድሕሪ ካብ ኩነታቱ እንድሕሪ ሒዝካዮ ጸኒሕካ ጽባሕ ንግሆ ኣብ ህይወትካ ዓቢ ሓገዝ ክገብረልካ ይኽእል እዩ። ስለዚ ሚልዮናት ይብል የለኹን፣ ገለ ንዓና ክጠቕመና ዝኽእል ዝበልናዮ ምስ ዓቕምና ርኢና ገንዘብ እዚ ንዝኾነ ይኹን ነገር ኣይክጥቀመሉን እየ ከቐምጦ እየ። ምኽንያቱ ንህይወት ኣብ ዝኾነ ክስተት ክጠቕመኒ ስለ ዝኽእል ኢልኩም ገለ ገንዘብ ክንሕዝ ክንክእል ኣለና። እታ ሳልሰይቲ ነዚ ገንዘብ እዚ፣ እታ ሳልሰይቲ ነጥቢ ድማ ነታ ገንዘብ ንግደፋ። ኣገዳሲ እታ ሳልሰይቲ ነዚ ገንዘብ ሒዝናዮ ዘለና ስቕ ኢሉ ከም ተቐሚጡ ኣብ ገዛ ዝኸውን ክሳብ ንሕና ናብ ዝኾነ ስጉምቲ ንኸይድ እናሰርሐ ክጸንሓሉ ኣብ ዝኽእል ከነቐምጦ ተኽኢልና ማለት እዩ። ስለዚ እቲ ገንዘብና ብቐሊሉ ኣብ ዝደለናዮ ግዜ ክነውፅኦ ንኽእል፣ የግዳስ ክሳብ ነውፅኦ ግን ኣብ ክንዲ ስቕ ኢሉ ኣብኡ ብዘይ ቁም ነገር ኮፍ ዝብል እናሰርሐን እናዓበየን ዋላ ንእሽተይ እውን እንተኾነ እናኣበርከተን እናተንቀሳቐሰን ዝፀንሓሉ ቦታ ክንደልየሉ ክንክእል ኣለና። ስለዚ እዚኣ እታ ኩሉ ግዜ ስቶክ ማርኬት ዝብሎ እያ ኣነ። ስለዚ እቲ ገንዘብ ኣብ ዝኾነ ግዜ ክነውፅኦ ንኽእል ኢና። ክሳብ ነውፅኦ ግን ንሱ እውን ሓደ ዓቢ ደገፍ ክገብረልና ይኽእል እዩ። ስለዚ መጀመርያ ክእለት ክንሕዝ ኣለና፣ ፍልጠት ክንሕዝ ኣለና፣ ድሕሪኡ ገንዘብ ክንሕዝ ኣለና። ነቲ ገንዘብና ድማ እናተንቀሳቐሰን እናሰርሐን ኣብ ዝፀንሓሉ ቦታ ከነዋፍሮ ክንብገስ ክንክእል ኣለና። እታ ራብዐይቲ ኣገዳሲት ነጥቢ ድማ ጽባሕ ንግሆ ኣብ ዝኾነ ቦታ ከይድና ቢዝነስ ክንገብር ኢና ኢልና ንሓስብ ተለና፣ ቢዝነስ ስቕ ኢልካ ደቂስካ ጸኒሕካ ትገብሮ ነገር ኣይኮነን። ልክዕ ከም ካልእ ክፋል ናይ ህይወት ትምህርትን ፍልጠትን ተመክሮን የድልዮ እዩ። ነዚ ነገር እዚ ድማ ጽባሕ ንግሆ ገንዘብ ምስ ረኸብኩ እየ ክመሃሮ ክትብል የብልካን። ሎሚ ኣብ ጎኒ ጎኒ እቲ ዘለኻዮ ናይ ቢዝነስ ትምህርቲ ክትወስድ ክትክእል ኣለካ። ከመይ ጌርካ ቢዝነስ ትገብር? ቢዝነስ እንታይ እንታይ የድልዮ? ከመይ ጌርካ ተበግሶ? እንታይ ዓይነት ናይ ቢዝነሳት ክግበር ይኽእል? ስለዚ ብንእሽተይ ሎሚ እናተምሃርካዮ እናፈለጥካዮን ኣብኡ ኣብታ ዓውዲ እቲ ተመክሮ እናገበርካ ተጸኒሕካ ኢኻ ጽባሕ ንግሆ ዓቢ ቢዝነስ ጌርካ ክትዕወት ትኽእል። እምበር መዓት ገንዘብ ሒዝካ መጺኻ ቢዝነስ ኣቲኻ ክትዕወት ትኽእል። እዚ ከምዚ ዓይነት ኣተሓሳስባ እዩ ንዝበዝሐ ሰብ ዝጎድኦ። And that's why ድማ ቀደም ንሪኦ ነይርና። ካብ ደገ መዓት ገንዘብ ሒዞም መጺኦም ገለ ትካል ይገብሩ፣ ኩሉ እቲ ገንዘብካ ይብላዕ። ስለምንታይ? ቢዝነስ ተመክሮን ክእለትን የድልዮ እዩ። ካብ ካልእ ዝኸበደ ነገር እንተሎ ቢዝነስ እዩ። ስለዚ ኣብ ቢዝነስ ክትዕወት ተኾይንካ መጀመርያ ክትመሃሮን ክትፈልጦን ክትክእል ኣለካ። ሎሚ ናብ ቢዝነስ ቅድሚ ምእታውካ ድማ ኢኻ ክትገብሮ ዘለካ። ብንእሽተይ ክፋል ከመይ ጌርካ ንስኻ ቢዝነስ ንብረት ከመይ ጌርካ ክትሸይጥ ትኽእል፣ ዓሚል ኣበይ ይርከብ፣ ብዛዕባ ዓሚል ርድኢት፣ ቢዝነስ ክበሃል ከሎ እንታይ እንታይ ኣለዎ፣ ብሓፈሻ ቢዝነስ ኣና ብሰለስተ መንገዲ ንርእዮ። በቲ እቲ ክትሸጦ ትኽእል ንብረት፣ በቲ ድማ እቲ ዓሚል ናትካ፣ ኣብ መንጎ ድማ ንስኻ ነቲ ንብረት ኣምጺኻ ከመይ ጌርካ ኣቃሚምካ ናብ ዓሚል ተስግሮ። ነዚ ርድኢት እዚ ሎሚ እናኣዕበናዮ እንተጸኒሕና፣ ምስቲ ጉዕዞ ንኸዶ ጽባሕ ንግሆ ብቐሊሉ ንኽንዕወት ዕድል ክበና ይኽእል እዩ። ስለዚ ጽባሕ ንግሆ ናበይ ንኸይድ ዝፈልጥ ነገር የለን። ዓድና ሰላም ክኾነልና ናይ ወትሩ ምንዮትናን ትምኒትናን ጸሎትናን እዩ። እሱ ምስ ኮነ ግን ሎሚ ዝገበርናዮ ኢና ንረክብ። ሎሚ ደቂስካን ትጻወትን ዋላ ሓንቲ ቁም ነገር እንተዘይብልካ ጽባሕ ንግሆ ነቲ ዓድና ካባኻ ትረኽቦ ነገር እውን ክህሉ ይክእልኒ። And that's why ድማ ብዙሕ ግዜ ከም ጸርፊ ዳይ ትውሰድዋ እምበረ፣ ካብ ደገ ክመጽእ ከሎ ሰብ መዓት ወርቅን መዓት በለጭለጭ ዝብል ክዳንን ዝገብር ስለምንታይ? ብኻልእ ካብቲ ህዝባዊ ዘሎ ስለ ዘይፍለ፣ በቲ ክዳኑ ጥራይ ክፍለ ዝኽእል። ከምዚኣ ከይንኸውን ድማ ብጣዕሚ እየ ዝፈርህ። ንስኻሲ እቲ ሕብረተሰብና ደገ ከይድካ ስልጡን ዓለም ተቐሚጥካ መጺኻዮሲ፣ እዚ ድሑር ኣተሓሳስባ ዲኻ ሒዝካዮ ክትመጽእ? ዘመቓቕል ኣተሓሳስባ፣ ጸርፊ፣ ኣብ ሶሻል ሚድያ ኣቲኻ ከም ትጸርፍ ጥራይ ዲኻ ሒዝካዮ ክትመጽእ ትኽእል? ወይስ ሓድሽ ፍልጠት፣ ሓድሽ ክእለት፣ ሓድሽ ተመክሮ ሒዝካ መጺኻ ነቲ ሕብረተሰብ ክትሃንጾ ትኽእል? ስለዚ ንስኻ ወይ ንስኺ ነዛ ቪድዮ ስለ ዝረኣኺ፣ ቅድሚ ሕጂ ዝገበርኩሞ ብዙሓት ከም ዘለኹም ይፈልጥ እየ። እቶም ዘይገበርኩሞ ዘለኹም ካብ ሎሚ ተበጊስኩም እውን ንህይወትኩም ከተስተኻኽሉ ትኽእሉ ኢኹም እናበልኩ፣ እታ ቪድዮ ኣብ ነዊሕ ከንውሓልኩም ኣይደልን እየ። እንታይ ግን ኩሉ ግዜ ንጽባሕ ንግሆና ሎሚ ክንሓስበሉ ኣለና። The best way ንጽባሕ ንግሆ ከተጸባብቖ ትኽእል ሎሚ ዝከኣለካ ነገር ክትገብር ተኽኢልካ እዩ እምበር ንጽባሕ ንግሆ ጽባሕ እየ ክቕረበሉ እንድሕር ኢልካ ዓቢ ጌጋ እዩ እዚ። ሎሚ ዝገበርካዮ፣ ሎሚ ዝዘራእካዮ፣ ሎሚ ዘበልካዮ ኢኻ ጽባሕ ንግሆ ትዓጽዶ። ስለዚ እዛ ቪድዮ እዚኣ ድማ ኩሉ ግዜ ጉዕዞና ኣለሊና፣ መንገድና ኣለሊና፣ ናብቲ ዘዋጽኣና ንኽንከይድ፣ ጸጋታትና ኩሉ ናብኡ ክነቕንዖ፣ ዕላማና ንነዊሕ ሎሚ ተሊምና ድማ ናብ ዕዉትን ሕጉስን ህይወት ክንከይድ፣ ንነብስና ሓሊፍና ንሕብረተሰብና ክንከውን ትሕግዝ ትኽእል እያ ካብ ዝበልኳ ዝገብራ ዘለኹ። I hope ፈቲኹማ ክትኮኑ። ተፈቲኹማ ገይን ላይክ ሃብዋ። ንሓውኹም ንሓፍትኹም ኣብ ጉዕዞ ዘለዉ ብጣዕሚ ክትጠቕሞም ስለ ትኽእል ፕሊዝ ሼር ግበሩሎም። ከም ወትሩ ድማ ናትኩም ሓሳባት ናትኩም ርእይቶ ኣብ ኮሜንት ሰክሽን ከምኡ ንዓይ ዘተባብዕ እንተለኩም ኣብ ኮሜንት ክጽበየኩም እየ እናበልኩ ነዛ ሓጻር ቪድዮ ኣብዚ ክዛዝም እየ። ኣብ ካልእ ቪድዮ ኣብ ሓጺር ግዜ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።